ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ንትግራይ ብኩሉ ኣገባብ ዓፅዩ ንህዝቢ ትግራይ ምስቃይ ጠጠው እንተዘየቢሉን ምቁራፅ ተኹሲ ንኽግበር መንግስቲ ትግራይ ዘቕረቦ ቅድመ ኩነት እንተዘይተቐቢሉን ሰራዊት ትግራይ የካይዶ ዘሎ ወተሃደራዊ ወፍሪ ከም ዝቕፅለሉ ተገሊጹ። ኣብ ትሕቲ መንግስቲ ትግራይ ናይ ዝተጣየሸን ህዝባዊ ኲናት እናመርሐ ዝርከብን ሴንትራል ኮማንድ ኣባል ዝኾኑ ተጋድላይ ጀነራል ጻድቃን ገብረትንሳኤ ፋሽስቲ ኣብይ ንትግራይ ብኩሉ ኣገባብ ዓፅዩ ንህዝቢ ትግራይ የሳቂ ከም ዘሎ ምስ ሓበሩ፣ እቲ ፋሽስቲ መራሒ ነዚ እከይ ተግባሩ ጠጠው ኣቢሉ ምቁራፅ ተኹሲ ንኽገብር መንግስቲ ትግራይ ዘቕረቦ ቅድመ ኩነት ክሳብ ዝቕበል ሰራዊት ትግራይ ይገብሮ ዘሎ ወተሃደራዊ ወፍሪ ከም ዝቕፅለሉ ገሊፆም ኣለዉ። ብተወሳኺ ሰራዊት ትግራይ ዕላምኡ ክሳብ ዘሳኽዕ ካብ ጎረባብቲ ክልላት ኣምሓራን ዓፋርን ከም ዘይወፅእ ዝገለፁ ተጋድላይ ጀነራል ጻድቃን፣ እቶም ንትግራይ ወሪሮም ዘለዉ ወተሃደራት ፋሽስቲ ኣብይ፣ ሓይልታት ትምክሕቲ ክልል ኣምሓራን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ብድሌቶም ካብ ትግራይ እንተዘይወፂኦም ሰራዊት ትግራይ ፀራሪጉ ከም ዘውፅኦም ተዛሪቦም ኣለዉ። መጻኢ ዕድል ህዝቢ ትግራይ ድማ ምስ ኣዲስ ኣበባ ፖለቲካዊ መዕለቢ ምስ ተገብረ ህዝቢ ትግራይ ብዘካይዶ ሪፍረንደም ከም ዝውሰን ተጋዳላይ ጀነራል ጻድቃን ገብረትንሳኤ ከም ዝገለጹ ጸብጻብ ቢቢሲ የመልክት። ዓመታዊ ፌስቲቫል ተጋሩ ሰሜን ኣሜሪካ ኣብ ከተማ ዴንቨር ብድሙቕ እናተሳለጠ እዩ። ኣብቲ ፌስቲቫል ተወከልቲ መንግስቲ ትግራይ ኣምባሳደር ብርሃነ ገብረ ክርስቶስን ፍስሃ ኣስገዶምን ዲያስፖራ ትግራይ ኣብቶም ዝሓለፉ ትሽዓተ ኣዋርሕ ኣብ ልዕሊ ህዝቢ ትግራይ ዝተኣወጀ ምጽናት ዓሌትን ዝተፈጸሙ ግፍዕታትን ንማሕበረሰብ ዓለም ኣብ ምቅላሕ ዕዙዝ ኣበርክቶ ከም ዝነበሮም ገሊጾም። ተጋሩ ዲያስፖራ ሕዚ ድማ ኣብ ዳግመ ህንጸት ትግራይ ወሳናይ ግደ ንኽጻወቱ እውን ጻውዒት ኣቕሪቦም እዮም። ኣብቲ ዋዕላ ዝተፈላለዩ ተጋሩ ምሁራት ብዛዕባ ሰላም፣ ድሕንነትን ካልኦት ኣገደስቲ ቴማታትን ዝጠመቱ መጽናዕታዊ ጽሑፋት ከም ዘቕረቡ፣ ካብቶም ተሳተፍቲ ድማ ሓሳባትን ርእይቶታትን ከም ዝተውሃበን ኣብኡ ኣደሪኹ ድማ ዓሚቕ ዘተ ከም ዝተኻየደን ተፈሊጡ ኣሎ። ኣብ ግዝኣት ኮሎራዶ ከተማ ዴንቨር ኣብ ዝተሳለጠ ዓመታዊ ፌስቲቫል ተጋሩ ሰሜን ኣሜሪካ ብኣሽሓት ዝቑጸሩ ተወለድቲ ትግራይ ከም ዝተሳተፉን ህዝቢ ትግራይ የካይዶ ዘሎ ቃልሲ ዘወድሱ ስራሕቲ ሙዚቃ ከም ዝቐረቡን ንምፍላጥ ተኻኢሉ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እዮም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርዶም። ኢድ። እሳቶም። ንሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ዜናታትና ሕዚ እውን እናቐጸለ እዩ። መንገዲ ኣየር ኢትዮጵያ ወተሃደራትን ኣጽዋር ኲናትን ፋሽስቲ ኣብይ ኣሕመድ የመላልስ ከም ዘሎ ተሓቢሩ። ገየሽቲ ነቲ ትካል ካብ ምጥቃም ንክቑጠቡ ድማ ጻውዒት ቀሪቡ ኣሎ። ፋሽስቲ ኣብይ ምስ መላፍንቱ ሓይልታት ተሻሪኹ ኣብ ልዕሊ ህዝቢ ትግራይ ወራር ካብ ዝፍጽም ጀሚሩ መንገዲ ኣየር ኢትዮጵያ ወተሃደራትን ኣጽዋራት ኲናትን እቲ ፋሽስታዊ ስርዓት ከመላልስ ከም ዝጸንሐ ዝተፈላለዩ ወገናት ከም ዝሓበሩ ፓድል ዩር ኦውን ካኖ ዝተብሃለ መርበብ ሓበሬታ ኣፍሊጡ ኣሎ። ኣብዚ ሕዚ እዋን ገየሽቲ ነቲ ትካል ካብ ምጥቃም ንክቑጠቡን ጉዕዞኦም ድማ ብኻልኦት መንገዲ ኣየራት ንክገብሩን ጽዑቕ ወፍሪ እናተገብረ ከም ዝኾነ እውን እቲ ዜና ሓቢሩ ኣሎ። ብተወሳኺ መንገዲ ኣየር ኢትዮጵያ ካብቲ ፍሉጣት ትካላት መንገዲ ኣየር ዝሓቖፈ ጉጅለ ስታር ኣልያንስ ኣባልነቱ ንክስርዝ ወፍሪ እናተገብረ ከም ዝርከብ እቲ ሓበሬታ ኣመልኪቱ ኣሎ። እቲ ትካል ኣብ ልዕሊ ተወለድቲ ትግራይ ዝኾኑ ሰራሕተኛታቱ ዝተፈላለዩ በደላት ክፍጽምን ካብ ስርሖም ክሰጉግን ከም ዝጸንሐ ዘ ቴሌግራፍ ዝተብሃለ መራኸቢ ሓፋሽ እንግሊዝ ከም ዘቃልዐ እውን ዝዝከር እዩ። ካብ ምስረታ ክሳብ ዕብየት መንገዲ ኣየር ኢትዮጵያ ተጋሩ ዕዙዝ ግደ ከም ዝተጻወቱ ዝፍለጥ ኮይኑ፣ ብፍላይ ድማ ካብ ቀረባ ዓመታት ንድሓር ብኣቦ ወንበር ቦርድ እቲ መንገዲ ኣየር ዝነበሩ ስዉእ ተጋዳላይ ስዩም መስፍን ኣመራርሓ ተኣምራዊ ዝበሃል ዕብየት ካብ ምርኣይ ሓሊፉ፣ ሎሚ ኣብ ኣፍሪካ እቲ ዝዓበየ ብዙሕ መኽሰብ ዝሓፍስን ቀዳማይ ትካል መጓዓዝያ ንምዃን ከም ዘብቅዐ ዝፍለጥ እዩ። ክቡር ዝባና ወረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ተምሃሮ ዩኒቨርሲቲ መቐለ ምስ ወለዶም ከም ዝተራኸቡ ተሓቢሩ። ዩኒቨርሲቲ መቐለ ንዕረፍቲ ዘፋነዎም ተምሃሮኡ ብሰላም ነናብ ዝመጽሉ ከባብታት ከም ዝተመለሱ ተገሊጹ ኣሎ። ኣልያን ኣምሃሪክ ዝተብሃለ ትካል ሓበሬታ ከም ዝጸብጸቦ፣ ብኣማኢት ዝቑጸሩ ተምሃሮ ዩኒቨርሲቲ መቐለ ኣብ ከተማ ኣዲስ ኣበባ ብሰላም ከም ዝበጽሑን ምስ ስድራ ቤቶም ከም ዝተራኸቡን ንምፍላጥ ተኻኢሉ ኣሎ። ዩኒቨርሲቲ መቐለ ናይ ባንኪ ሒሳቡ ብፋሽስቲ ኣብይ ኣሕመድ ተዓጺዎን በጀት ተኸልኺሉን መሃያ ሰራሕተኛታቱ ንምኽፋል እውን ኣብ ኣዝዩ ኣጸጋሚ ኩነታት ኣብ ዝርከበሉ ኣብዚ ሕዚ ሰዓት፣ ድሕሪ ክንደይ ገልታዕታዕን ዓንቀፍቀፋትን ካብ ዝተፈላለዩ ከባብታት ኢትዮጵያ ዝመጹ ተምሃሮኡ ብሰላም ከፋኑ ከም ዝኸኣለ ኣብቲ ዝሓለፈ ሰሙን ኣብ ዘውጽኦ መግለጺ ፕረስ ምሕባሩ ዝዝከር እዩ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና። ብኻልኦት ተመሳሰልቲ ዛዕባታት መሊስና ክሳብ ንጋነ፣ ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና፣ ትግራይ ትስዕር።